سلام تخطاتلت نايت channel كمي تخونو كمي تغنيو كم وترو نخلنا زعبينان زطغمنان أرستي هيزلكم قريبا لغو نايلوم أرستنا مسلوينت ويكا مسلوي سب كاب كنع سب كمي جيرنا خنفليو نخيل مچم أبزن نبرو لزلنا قزيه زمن السوشيال ميديا مسلوينت وي زينب سخام ممثال كالو كين كامغراب دارقا نبور ناخوني زمت زلو كمدما أب تاريخ زلع على قزيه زينب سخام ممثال لومي زلو يبعاد كيلاتاتكم يبل مالتي حجي التمثلين انتهي قبرنا حدا زي مسلو حزنا انت قريبو نخل سبكم غيرنا خنريو نجمر كل سبسي زي مسلو حزو قربي مثلنا معناته كل سبب سوشيال ميديا له تالاي دما نزي مسلوينات زي فليتنا دما كل غزي ناب زي طقمونا ناب زي حجزونا سبات نودقمو قداي نخون سلازي زانا لو متمرتي قنوعات سبات ويكا نفسهم مسيلهم زموسلو انتا عين سبات يوم اتهم فيك سبات ويكا زين الصوم ويكا مسلو يا سبات كميوم كن ريومينا شعودما سلمنتاي سبات كمو كوني قددو زي نفسهم كوزدو ويكا زي مسلوم كحزو يمرتو دما كن رينا الزدما نخالوت مفرد زي كونه كلنا نفسنا كنفتش نفسنا خنقرقر مو زدليات قناقيرنا اتبلو سبكم محازانا عاركنا كوننا ندوليو بلو سب نحنا خنكون مجمريا مو سبات بلوصات كنسحب كنممي كتحجزنا كابتبل مو كاين وحكو نابتا قداميتي ارسخن كيد باب صبوق مجمار صبوق نديو good things first what kind of people are genuine people توم قنوعات نفسهم مسيلهم زخدو سباسي انت عينت بحر اللوم تنكفى بيلنا يمكن حالف كندنا توم مسؤوليات مقلاص توم تعيات كدا كمية مجمريا ما نفلت number one they know they can't commit to everyone تايفلتوز يوم سبازياتهم نخل سب زأكل جزية بلوم نخل سب كفكرو نخل سب كحجزو نخل سب كتعمو جزية أخول كم زي بلوم أعم خم زي بلوم يفلتيهم سلازم تاي قبرو وحدات زقصرو ناي قربة very close محازوتن يعرقن يحزو هاي مالتيو وعدا سبات حمشتا عسرتا يكونو قولو مزيوم جزيه يبكا صقماتهم كتسمع كتحجزوهم كتحجزوها كتلالك كتمايت ناي وش تغاق تعلل يكعل معات ندعرو خوينوم جن نقولهم زخون جزيه سلاتسن زقبع فقرن كونكشن كتفتر اي تغلني خاص سلز فلتو كل جزيه وحدات زقصرو طبقات محازوتن يعرقن اللو if they make plans with you زخون عينت مساخا مدب اندحر جيرون بزيا فلطوا they show up مساخا زخون بروجرام تجيركا قصران تجيركا زخون مدب تريسكا يموتيو مخنياتو مسኦም زلو محازوتهم يعرخهم زفلطوم يوم سلازي قصران دحر حيزوم اب منغو زبل يبلومن يموتيوم كم هدما يصبيو خانيوم حدا غزي كمت خليو كلتا ساعات دم غيز متسجن سراق ناي غزي سراقيت ناي غزي طراي تبحال مخنياتو اتسبت كوفي لك تصبيكا خلو اخبيرو نسخه خال سرح سرحت نيركا غزينا تتسرقلو نيركا تسعي بحال زدما بزي مخنيات حدا بزي مخنيات مسخون كالاي كي حبركا جايزي حنت كابزي سور شديدا زلا حمامنا حبرتسبنا غزي زي مخباريو زخونه غيبه خدقبر تدلي زخونه بروجرام بتخرسان تخوينو مسجد تخوينو ساعات 10 تختبل دحر خوينكا ساعات حدا يزمت اوكي اغانينيا 10 تندحر الكام 10 تخلته بفلاي دما ابزناي محبراوي هيوت زخونه قطره خدقبر ازيو اشغاري مغنياتو سب اب غزيو ايركبني اب غزيو زي يركب دما بروجرام زخونه خدقبر ازيو اشغاري از دما بفلاي مزمعبول عالم زي كي بحري بتعم زطرفك عينك هذا غزي مرعاتات دق خالو زيغاتات تعدمون بو مرعاوتي مصو سرعات يبلو بحق يتحفر كمان بتزلو كنتات سلازي قدامي تعتبي الناس قمت وسينا الرياضه لنا اخبروت اب غزي نغرا منقدي مالتي سلازي سبت قصيركا اب غزي خمسه قدامي قالكا اخبير خمسه زي تعمكا تخوينو حبري تتدنقو خينكا كندز خدنقيه يلكا تحبر على كمانياتو كبرنا يسبك سمعنا له number 2 genuine people don't gossip زوم كانوا عاتنا نفسهم مسيلهم زخد سبات حميونيوم زحمم مغنيات يبلوم اب سبات كل غزي صبوق طراي زرايو نصبوق طرايم كاكوغلو حزفتنو واو كستس كمزيها كتنفع كمزي غيرا تصبغناتهم اقوليهم كنغروخان كعلولون يمرطو
تحماقو يصقطو مغنيات ترجم يبلون يسكرم زلو رجيصو ما يخدي بلي يالخون يرمو يام ግን كل ጊዜ አተኩረናቶም ኣብ ኣወንታዊ ነገራት ጽቡቕ ነገራት ይዝኸውን በንጻሩ ነቲ ኣሉታዊ ሕማቕ ነገራት ድማ ክጎስይዎ ይፍትኑ ምክንያቱ ምድግጋሙ ምግምዳሑ ዘምጽኦ ለውጢ ስለዘየለ ኩሉ ግዜ ኣወንታዊ ነገራት ክጥምቱ ኣወንታዊ ነገራት ድማ ምስ ሰባት ሼር ክገብሩ ይመርጹ you can rely on them and when something happens or you need a helping hand they will be there for you زياده ما تقن مجلسهم كل ግዜ ኣቦም ክትምርኮስ ትኽእል ኢኻ ክትኣምኖም ትኽእል ኢኻ ፀገም ተጋጢምካ እንተ ተሸጊርካ ኩሉ ግዜ ይመፁኻ ይረድኡኻ እቲ ናይ ብሓቂ ምሕዝነት ወይ ዕርክነት ትርጉም ናቱ ድማ ትፈልጥ ተሸጊርካ ክትብለሎም ከለኻ ኩሉ ግዜ ኣብቲ ቦታ ትመፅኦም ክድግፉኻ እንተዘይመፅኦም ድማ ሓደ ቅቡል ምክንያት ሂቦም እዮም ዝተርፉ ስለዚ እዚኣ ናይቶም ፅቡቃት ሰባት ክንፈልጦም ዘለና ከነኽብሮም ዘለና ክንከናኸኖም ዘለና ዕሩቕ መሓዙት መግለፂት እያ let's go to the fake people እዚኣቶም ቶም ጥዑያት ክኾኑ ከለዉ እቶም ምስሉያት ወይ ድማ ፌክ ንብሎም ዘለና ኸ ከመይ እዮም that's it to your face ኣብ ገጽካ ኣብ ቅድሜኻ እዚኦም ሰባት እዚኣቶም ቀንዲ መሓዞምን ዓርኮምን ምዃንካ እዮም ከፍልጡኻ ዝፍትንዎ my god በቃ ኣብሻለካ ኣሎ they are your best friends they act like your best friend ከም ዝቐረባ ቀንዲ መሓዛኽን ዓርክኻን ዝግደሰልካን ኮይኑ እዩ ዝቐርበካ ልክዕ ገጽካ ክውል ክብል ከሎ ግን you are nothing ትርጉም የብልካ ንዖም በየን ጌርካ ክትፈልጥ ትኽእል ምስ ተኸወልካ ዳ ክትብሉ እንዲኹም ሽዑ ምሳኻ ከለዉ ምስ ብዛዕባ እንታይ ይዕልሉ ንኻልኦት ሰባት መሓዙቶም ወይ ዕሩኾም ኢልካ ትግምቶም ብኸመይ የልዕልዎም ከም መምዘነ ክጥቀሙላ ትኽእሉ ነቶም ካልኦት መሓዙትኩም ይዕሩኽኩም ወይ ከዓ ነታ ሰብእትያ ወይ ነቲ ሰብእቲ ቀንዲ መሓዙ ወይ ዓርኩ ብዛዕባኡ እንታይ ዓይነት ዘረባ ይዛረብ የዳኽሞ ድዩ የናኣሶ ድዩ ይፈርዶ ድዩ ይንዕቆ ድዩ ወይስ የኽብሮ እዩ ምልክት ድሕር ንዖም ነቶም ቀረባ ኢልካ ትግምቶም ከምኡ ገይሩ ከማ ጌራ ትዛረበሎም ተላ ንስኻ ሕቆኻ ምሳብካዮም እውን ከምኡ ክኸውን ምዃኑ ግዴኻ ክትፈልጥ ይግባእ they sit and gossip about you they hit you at your back ድሕሪኻ ምስከትካ ኩሉ ግዜ ሕማቕካ ድኹም ጎንኻ ጌጋታትካ ኣጉሊሖም ብዛዕባኡ ክዛረቡን ክሓምዩኻን ከዳኸሙኻን እዮም ዝፍትኑ እምበር ነቲ ጌጋኻ ስቕጥ ኣቢሎም ብፅቡቕ ከልዕሉኻ ኣይፍትኑን እዮም ካልኣይ they often cancel meetings in a very short notice ካልኣይ ድማ ዝኾነ ፕሮግራም ጌርካ ቆፀራ ጌርካ ምስኦም መደብ እንድሕር ሒዝካ ወላ ኣብታ ላስት ሚኒት ኣይጥዕመንን እዩ ክብሉኻ ፀገም የብለዎምን ይብሉ እዮም ድማ ስለምንታይ ድማ ብዙሕ መሓዙትን ብዙሕ ናይ ምስሉይነት ሰባት ዝቐርብዎም ኣለዎም ስለዚ ኩሉ ግዜ ነቲ ዝበለፀ ዕድል ዘለዎም ናብኦም ክኸዱ ዝደልዩ ምሳኻ ቆፀራ ይገብሩ ምስቲ ሽዑ ኣብቲ ዝዓመረ ቦታ ወይ ዝለዓለ ምቾት ዘለዎም ንዖማዊ ይኸዱ ናትካ ኖ ምባል ኣየሰክፎምን እዩ ዋላ ላስት ሚኒት እንተ ክመፁ ኮይኖም ደንጉዮም መፁ 2 ሰዓት 3 ሰዓት 4 ደቂቕ ደንጉዮም ይመፁ no excuse like ይመፅእ ኣለኹ ኢሎም ኣይመፁን እዮም that's terrible ዝኻ ኣዝዩ ዝዓበየ ሰራቂ ገንዘብ ኣይኮነን ሰርቕ ይብሉ ግዜ ይትሰርቕ ምክንያቱ ንሱ ካልዕ እዮ እናገበረ ከሎ ካልዕ ዕላማ እናሃረመ ከሎ ነቲ ካልኣይ ሰብ ጠጠው ኢሉ ከም ዝፅበዮ ግዜኡ ሰዊኡ ንዑ ክሕልፋ ከም ዝግደድ ስለ ዝገብሮ ዘሎ ዝዓበየ ሰራቂ ግዜ ዝሰርቕ እዩ ይብሉ ኣስተውዕሉላ እዚኦም ሓደ ግዜ ድማ ኣብ ናቶም ነገራት እውን ኣይዕድሙኻን እዮም ኣይዝክሩኻን እዮም ምክንያቱ ኩሉ ግዜ ንዖም ምስቲ ዝኸድዎም ዘርብሖም ዝያዳ ክብሪ ዝቦም ዝምችኦም እዮም ዘቐድሙ ንዓኻ ከም መሓዛኻ ዓርክኻ ኮይኖም ቀርቡኻ ኣብኦም ግን ምናልባት ከምቲ ንስኻ ትሓስቦ ከይትኸውን ትኽእል ኢኻ ተቐንዲ መፈተኒ ኸ need any help going through a tough time they won't be there for you they disappear right away when you need them ኩሉ ግዜ ምስ ተሸገርካ ፀገም ሰጋጠመካ ሓገዝ ምስ ኣድልየካ ሽታማ እዮም ዝኾኑ በዚኣ ኢኻ ትፈልጦም ተሸጊርካ ንዖም ካብኦም መፍትሒ ክትረክብ ዘበት ስለዚ ኩሉ ግዜ ማይ ሓቆንካ ኢኻ ትተርፍ ክትጥንቀቕ ኣለካ እቲ ዝዓበየ ምሕዝነት ወይ ዕርክነት ኣብ ግዜ ፀገም እዩ ዝፍለጥ ምክንያቱ ኣብ ግዜ ፅቡቕ ኣብ ግዜ መርዓ ኣብ ግዜ ደስደስ ኩሉ ሰብ እዩ መሓዛኻን ዓርክኻን ኣብ ግዜ ፀገም ሓቀኛ ሰብካ ሽዑ ይድፍለጥ ስለምንታይ እዮም ሰባት ምስሉያት ክኾኑ ወይ ስለምንታይ ኢና ኩልና እውን ኣለና ባህሪ ክንሪኦ ኢና ምስሉይነት ዘይመስልና ፌክ ኮይንና ክንቀርብ ንመርፅ ወይ ንግደድ ንራእዮሲ ቀዳማይ ኣብ ዘበነ ሶሻል ሚድያ ኩሉ ሰብ ውሩይ ክኸውን ይደሊ ጆርጆ ውሩይ ክኸውን ይደሊ ንስኻ ውሩይ ክትከውን ንስኺ ካልእ እዚ ኩሉ ኣብ ሶሻል ሚድያ ዝግበር ኩሉ ሰብ ውሩይ ምዃንካ ሕማቕ ኣይኮነን ብፅቡቕ ነገር ውሩይ እንድሕር ኮይንካ ፅቡቕ እዩ
ግን ውሩይ ምዃን ጥራይ ዝደሊ ዘሎ ሰብ በናይ መንገዲ ብዘይ ይገልጽ ዝገበርካ ጌርካ ውሩይ ኩን ዝብል ኩሉ ሰብ ኣይኮነም ብዙሕ ሰብ ከምኡ ዓይነት ኣረኣእያ ሒዙ ይኸይድ ኣሎ ኣብዚ ግዜ እዚ ኣብ ንእስ ዝበሉ ድማ ዝገደደና ኮነ ይመጽእ ኣሎ ብዝኾነ ይኹን ዋጋ ዋላ ክብሮም ብፍኒስትራ ዘደርቢ ይኹን ውሩያ ጥራይ ይኹኑ እዚ ድማ ዓብ ፀቕጢ ፈጢሩ ኣሎ ማለት እዩ ከመይ ጌርካ ሰባት ይሰምዑካ ይኽተሉካ ላይክ ገብሩልካ ሼር ገብሩልካ ንኽትረክብ ብዙ ፃዕሪ ዝካየድ ስለዚ ቀንዲ ካብተን ምክንያታት ንሰባት ምስሉያትን ዘይምስሎምን ክሕዙ ዝገብሮም ቀዳማይ they aren't happy with themselves ምስቲ ሓቀኛ ምስሎም መን ምዃኖም ኣይዕግቦምን እዮም ሕጉሳት ኣይኮኑም ሓደ ሰብ ብነፍሱ ሕጉስ በቲ ዘለዎ በቲ ተፈጥሮ ሕጉስ ዘይኮን እንታይ ገብር ዝደሊ ፌክ ክኸውን ካልእ ዓይነት ሰብ ክኸውን ክሕጉሶ ዝኽእል እዩ ዝበሎ ዓይነት ምስሊ ወሲዱ ከምኡ ክኸውን ይፍትን completely stranger ማለት ካብ ነፍሱ ጋሻ ይኸውን ማለት እዩ ሓደ እዚ ካልኣይ they want to feel better ጽቡቕ ስምዒት ክብሎም ከምቲ ንሶም ጽቡቕ ኮይኑ ዝረኣዮም እንድሕር ኮይኖም ጽቡቕ ዝኾኑ ኮይኑ ይስምዖም እዚ ካብ ነፍሶም ወፂኦም ካልእ ሰብ ክኾኑ ይመርፁ ዘመነ ስደት ካብ ዓድኻን ካብ ዝፈልጡኻን ርሒቕካ ሓድሽ ሰብ ክትከውን ሓድሽ መንነት ክትሕዝካ ስለዚ ከዓ እዚ እውን ነቲ ተኽእሎታት ዝያዳ ይሕይሎ ማለት እዩ ሰባት ሎሚ ዝሰምዕዎም ዝኽተልዎም የድልይዎም እዮም ስለዚ ንዑ ንምርካብ ምናልባት በቲ ሓቀኛ ምስሎም ሰብ ኣይረክብን እየ ዝብል ኣለዎ ኩሉ ግዜ ፌክ ኮይንካ ሰብ ክትስሕብ ተደሊኻ ፌክ ዝኾኑ ሰባት እዮም ክወፁኻ ኖ እንታይ ማለት እየ ነቲ ፌክ ዝኾነ ካራክተር ናትካ እዮም ዝስዕብዎ ዘሎ እምበር ንዓኻ ኣይኮኑን ሓደ መዓልቲ መንነትካ ምስ ፈልጡኻ ገጥፍኻ እዮም ስለዚ እቶም ነቲ ሓቀኛ መንነትካ ዝፈልጡ ንዕኡ ዝፈቱ እንተሰዓቡኻ ይሕሸካ ስለዚ ብዝተኻለ መጠን በቲ ሓቀኛ መንነትና እንተኸድና ይምረፅ and hate their life ብዙሕ ግዜ ሂወቶም ስለ ዝፀልኡ ካልእ ዓይነት ሂወት ዘለዎም ኮይኖም ክቐርቡ ይመርፁ the truth is ሓቂ ድማ ብፍላይ ኣብ መንጎ ምስልዩነትን ሓቀኛ ምስልናን ክንዛረብ ከለና ኣብዚ ግዜ እዚ መብዛሕትና ንዓይን ንዓኹም ኩሉ ግዜ ገለ ምስልዩነት ኣለና ኣብ ሂወትና ኣብ ስራሕና ምናልባት ካልእ ዓይነት ሰባት ክንከውን ንፍትን ንሶም ፀዓዱ ማለት እዩ ኣብ ወይ ድማ ኣብ ፕራይቬት ላይፍና ኣብ ስራሕና ዘይብልና ኣብ ስራሕ ገለ ዓይነት ሂወት ከም ዘለና ኮይና እውን ኣክት ክንገብር ንኽእልና ስለዚ ኩሉ ሰብ ኣብ ዝተፈላለየ ክፋል እዛ ንእሽተይ ክፋል ናይ ምስልዩነት ወይ ዘይንስኻ ምምሳል ፌክ ኮይንካ ምቕራብ ባህርሲ ኣብ ብዙሕ ትንፀባረቕ እያ ስለዚ ኩሉ ንሰብ ጥሪ ኢልካ ጃጅ ምግባር ወይ ምፍራቲ ኣድላይ ኣይኮነን ድሕሪ ምባል ሕጂ ኣብቶም ቀንዲ ምልክታት ናይዞም ሰባት ናይዞም ፌክ ዝኾኑ ሰባት ክንሪኦም ኢና ከነለልዮም ምንታን So, signs of fake person. Number one, fake person often thinks they are better than everyone around them. So, kad hada kabti ምልክታት ናቶም ዞም ምስልያ ሰባት ታይ ዝብል ተሓሳስባሎም ካብቶም ኣብ ከባቢዮም ዘለዉ ዝበለፁ ስለዚ ኣብ ሓንጎሎም ኣነ ዝበለፁ ካብ መሓዙተይ ዝብል ርዲት ኣለዎም ስለዚ ንሳቶም ከምኡ ስለ ዝኾኑ ዝበለፅና ኣነ ዝብል እምነት ስለ ዘለዎም ክፋስሕሎም ወይ ከምዚ ምሻለክ ኦቨር ኣክት ክገብሩ ይጅምሩ ኣብቶም መሓዙቶም ይምዕርኾም ኣነ እቲ ዝበለፅኩ ኣነ እቲ ዝሓየልኩ ኣነ እቲ ዝነፋዕኩ ዓይነት ባህሪ ክንፀባረቕ ይረአ ማለት እዩ ስለዚ በቲ ብስርሖም እዮም ዝበልፅዎም ብገለ በቲ ዝበልፅዎም ኩሉ ግዜ ከምዚ ኦቨር ኣክት ክገብሩ በቃ ዝለዓለ ደረጃ ከም ዝበፅሑ ኮይኖም ሸው ክገብሩ ይመርፁ ማለት እዩ ካልኣይ they manipulate others and want them to believe what they believe ነቲ ንሳቶም ዝኣምንዎ ብዛዕባ ነፍሶም ኣታሊሎም ድዮም ብገለ ነገራት ኣርእዮም ድዮም ከምቲ ንሶም ብዛዕባ ነፍሶም ዝኣምንዎ ካልኦት ሰባት እውን ብዛዕባኦም ከምኡ ዓይነት እምነት ንክህልዎም ይፅዕሩ ስለዚ they often use your emotions ምትስምዕታትካን ቁርብ ሜላታትን ጥበባትን ተጠቂሞም ንዓኻ ካብኣቶም ካባኻ ንሳቶም ከም ዝበልፁ እሞ ነቲ ንሳቶም ዝኣምንዎ ንስኻ እውን ከምኡ ጌርካ ንኽትሪዮ ይፅዕሩ እዮም ብዝተፈላለየ መንገዲ ማለት እዩ ንኣብነት ሕጂ ከም መፈተኒ ወይ ከም መረጋገፂ ክንጥቀመላ ንኽእል do you have any friend that is always judging you መሓዛኻ ዓርክኻ ዝቐርበካ ሰብሲ ኩሉ ግዜ ዝፈርደካ ወይ ከዓ ብዛዕባኻ ጃጅ ዝገብረካ ምሻለካ ንስኻ ከምዚኻ ከምዚ እናበለ ፍርድታት ዝህብ ኣብ ልዕሊኻ እንተለካ ኮይኑ ምልክት ክበካ ይኽእል እዩ often fake person are insecure about themselves እዚኦም ሰባት እዚኣቶም ከምዚ ኣንበሳ ኮይኖም ኣብ ኩሉ ንፍዓት ኮይኖም ዝቐርቡ ኣብ ውሽጦም ዘይምትእምማን ኣለዎም ዓብ ዘይምትእምማን ኣለዎም ነዚ ዓብ ዘይምትእምማን ከም ሓደ ፍሉይ ምትእምማን ዘለዎ ኮይኖም ኣክት ብምግባር ሸፊኖም እዮም ክኸዱ ዝደልዩ ስለዚ ኩሉ ግዜ ኣብ ውሽጡ ዘለዎ ዘይምትእምማን እዩ ፌክ ክኸውን ዝመርፅ ካልእ ኣብ መንነት ሒዙ ከም ዘይፈርህ ተባዕ ስማርት ሰብ ኮይኑ ኣክት ክገብር ይመርፅ ማለት እዩ ብጣዕሚ ምልክት ናቶም በዚ ክትፈልጦ እውን ትኽእል ኣብ ውሽጦም ከምኡ ይኮኑን they think
Okay, you don't agree with them, so ሓንቲ ድማ ምልክት ካልይቲ sorry እንድሕሪ ምስታት ተሓሳስቦም ምስቲ ዝብልዎ ዘሎ ርእይቶኦም ዘይተሰማምዕ እንድሕሪ ኮንካ እንታይ ይመስሎም ንዖም መስለኩም ጌጋ ዘለኻ ምክንያቱ ንሳቶም ጥራይ ዝበለፁ ስለ ዝመስሎም ናቶም ኣተሓሳስባ ናቶም ኣረዳድኣ እንድሕሪ ተቃዊምካዮ ጌጋ ዘለኻ ስለዚ ጌጋ ስለ ዘለኻ ከዳኸሙካ ኣለዉ ኩሉ ግዜ ኣንፃሮም ደው ምባል ማለት ፐርሰናል እዮም ድርይዎ ስለዚ ኣንፃሮም ጠጠው ተይልካ ወይ ነቲ ርእይቶኦም እንድሕሪ ተቃዊምካዮ ከዳኸሙካ ይመርፁ ማለት እዩ ናይ መወዳእታ ድማ ተወሳኺ ምልክታት ናይዞም ፌክ ፒፕል ክንርኢና ኢንኮንሲስተንሲ ዘይምሉእ ነገር ማለት እዩ ኩሉ ግዜ ሓድሽ ሓሳብ ሎሚ ከምዚ ኮይነ ሓድሽ ትካል ጀሚረ ሞያ ጀሚረ ከምዚ ገይረ ኩሉ ግዜ ሓድሽ ነገር ከም ዝገብሩ ዘሎ ኮይኖም ቀርቡ እታ ዝሓለፈት ዝነበረት ቅድሚ ወርሒ ዝበልዋ እንተሓቲትካ ግን የላን ሎሚ ኣርቲስት ኮይኖም ተቀኒዮም ትመፅእ ዘሎ ቆጠራ ካልእ ዓይነት መንነት ሒዞም ልካ ይፀንሑ እዚ ኪፕ ኣፕ ክትገብር ከማል ኣሸጋሪ ስለዚ ይጅምሩ ኣይውድእዎን እዮም ጅምር ግድፍ ባህሪ ኣለዎም ኣብቲ ሂወቶም ኩሉ ግዜ ድማ ነቲ ሓድሽ ጀሚሮሞ ዘሎ ንዑ ዝመስል ካራክተሪስቲክስ ወይ ክዳን ድዩ ገለመለ በቃ ኣክት ክገብሩ ይጅምሩ ብዛዕባ ቃላት ክድርብዩልካ ክሩሩልካ ይጅምር ማለት እዩ እቲ ዝበለፀ ግን ሓደ ነገር ፅቡቅ ሓሳብ ሓድሽ ሓሳብ ሒዝካ ከተብስሎ ኣለካ ከይድ ኣለካ ምስ ጅምር ግድፍ ዘይኮነስ go with it push እዚ ድማ ናብ ዓወት ከብፅሓካ ክእል ካብ ምስሉይነት fake people don't admit their mistakes ካልእ እዚኦም ፌክ ወይ ምስሉያት ሰባት ጌጋ እንተገይሮም ጌጋ ከም ዝገበሩ ክእመኑ ይደልዩን እዮም ኢደ ፈንጂ እንተተረኺቦም ኣብታ ጌጋ እንታይ ይገብሩ ክንዲ ካብ ጌጋኦም ተማሂሮም ክእርምዎ ዝፍትኑ ሸፋፊኖም ነቲ ስዑ ዘጋጠመ ነገር ብዝተፈላለየ ምክንያት ገይሮም ክሓልፍዎ እምበር ካብቲ ጌጋኦም ክመሃሩ ይደልዩን እዮም ስለዚ ካብ ጌጋኦም ተዝመሃሩ ነይሮም እቲ ምስሉይነት እውን ገደፍዎ ብዙሕ ግዜ ሰብሲ ምስሉያት ምዃኑስ ይሕብሮም እዩ ግን ካብ ጌጋኦም ኣይመሃሩን እዮም ኩሉ ግዜ ነቲ ጌጋ ብምድግጋም ኣብኡ እዮም ክነብሩ ምክንያቱ ብኡይ ክብሪ ዝመፅኦም ኮይኑ ስለ ዝስምዖም በንፃሩ እቶም ጥዑያት ሰባት ነብሶም መሲሎም ዝኸዱ ጌጋ እንተገይሮም ካብ ጌጋኦም ተኣሪሞም ሓድሽ ሂወት ይጅምሩ ካልኣይ እታ ናይ መወዳእታ ምልክት ናቶም ድማ ቆላሕታ ናይ ሰባት ካብ መጠን ንላዕሊ እዩ ዝገድሶም ብሰባት ፍሉይ ቆላሕታ ክወሃቦም ክብሪ ክወሃቦም ሰባት ክግደስሎም ከስተውዕሉሎም ክዛረብሎም ብጣዕሚ ደስ ዝብሎም ኣብ ዝኾነ እኩብ ዋላ ናትካ ኢቨንት ስኻ ንዓኻ ዝግባእ በዓል እንድሕር ኮይኑ ንኣብኡ ስፖትላይት ንክረኽቡ ብርሃን ናብኦም ሰባት ብዛዕባኦም ክዛረቡ ብጣዕሚ እዮም ጣፍ ዝኾነ ነገር ገብሩ እዮም ስለዚ ኩሉ ግዜ ፅምኢ ናይ ተገዳስነት ወይ ናይ ሰብ ኣቓልቦ ስለ ዘለዎም ኩሉ ግዜ ናብኡ እውን ይፅዕሩ ከም ወትሩ እዛ ናይ ሎሚ ትምህርቲ ሓደ ንሕና ካብ ምስሉይነት ወፂና ነፍስና መሲልና ክንከይድ ተዝቐለለ ድማ ነፍስኻ መምሳሊ እዩ ምክንያቱ ካልእ ኩሉ ዋና ኣለዎ ትሕዝ እዩ ኣይትኽእሎን ኢኻ ነፍስኻ መሲልኪ ነፍስኻ መሲልካ ምኻድ እዩ ትዝቐለለ ንዑ ክንገብር ድማ ንፈትን ስለዚ ኩሉ ግዜ ጥዑያት ሰባት ክንከውን ንነፍስና ጥዑያት ሰባት ድማ ክንስሕብ ምስ ጥዑያት ሰባት ድማ ክንቀርብ እያ እታ መልእኽቲ ናታ ከም ወትሩ እዛ ትምህርቲ ንካልኦት ኣሕዋትኩም ኣሓትኩም ትጠቕሞም እንተኮይና please share it maybe it can help ከምኡ ድማ I forgot መጀመርያ ኣብዚ ቻነል ትመፁ ዘለኹም ድማ ፅቡቅ ገበርኩም ኣብዚ ቻነል ጂድራር ብዙሕ ሃናፂ ትምህርቲ ኣሎ ዮዜት ተምሃሩሉ ዕበይሉ እናበልኩ እዛ ቪድዮ እንተፈቲኹማ ላይክን ሼር ግበርዋ ከምኡ ድማ ከም ወትሩ ናትኩም ሓሳባት ኣብዛ ርእሲ ትውስኹሉ ዝእረም ዝምላዕ እንተሎ ኣብ ኮሜንት ፅበየኩም እየ ከም ወትሩ እናበልኩ ናይ ሎሚ ትምህርቲ ኣብዚ ወዲና ኣለና ኣብ ካልእ ክሳብ ንራኸብ ድሓንቀኒ እዩ ችስ ቻው